ሰላም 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 ፋሚሊ፣ እንታይ ኢና ንሰምዕ ዘለና? የለን። ፈቲኻ ጸሊእኻ ከኣ፣ ፈቲኻ ጸሊእኻ፣ እዚ ኣብቲ ስልጣን ዘሎ ብምሉእ ብጅግንነቱ ደምጽእ ሓላፍነት እምበር ፈትዩ ከምዚ ትኳቦ ዝሃበ የለን። የለን። ብዛዕባ እዚ ሕጂ ዝነግረኩም ሰብ ክሳዕ መወዳእታ እሞ ስምዕዎ። ኣብ መወዳእታስ እዝስ ንምዃኑ ሰብ ድዩ ዋላስ መንፈስ እዩ ክትብሉ ኢኹም። እስማዒል ዓዚዝ እዩ ዝበሃል። እዚኦም ራብዓይ ጉጅለ በዓል ንሕና ማለት እዩ። ንምንታይ ኢና ንጽምዶ ወይ ነቲ ናይ ኤርትራ ጉዳይ ገለመለስ ንቃወሞ? ሲምፕል። እዚኦምን ካልኦትን ብሰፊሑ ኣብዚ መደብ እዚ ክንከታተል ኢና። መጀመርታ ግና እንኳዕ ላብ ናይ ሳሚ ሪያክት ዩቱብ ቻናል ብሰላም መጻኹም ክብል ደሊ። ኣብ ኩሉ ኩርናዓት ዓለም ዘለኹም፣ ብሰሜን፣ ብደቡብ፣ ብምዕራብ፣ ብምብራቕ፣ ኮታስ ኣብ ኩሉ ለለኹም ብሰላም ላብና ሳሚ ሪያክት ዩቱብ ቻናል ብሰላም መጻኹም ክብል ደሊ። ኸዝለ ኩለኹም ሰብስክራይብ፣ ላይክ ስለ ትገብሩ ኣለኹም ካብ ልቢ እየ ለመስግን። ናዚ ቻናል እዚ ድማ ቤተሰብ ኮኑ ክብል ይደሊ። ዳይ ላብ ቪድዮታትና ንቐጽል። እሺ ፋሚሊ፣ በቲ ፈለማይ ቪድዮና ንቕጽል ኣለና። ሰናይ ምክትታል። ናትኪ ሮል ሞዴል ናትኪ መን እዩ? ሮል ሞዴል ሮፍናን። ሮፍናን፣ ሮፍናን ራስታ። እዎ። ኣደ፣ እዎ። ብኸመይ? እዋይ፣ ንዓይ፣ I don't know፣ እንድዒ፣ ኣብ ትውልዲ ናተይ እቲ ዝበለጸ ዝረኣኽዎ ኣርቲስት ንዓይ ሮፍናን እዩ። ኣብ ግጥምታቱ ትምህርቲ ኣሎ፣ ኣብ ግጥምታቱ ሓድነት ኣሎ፣ ኣብ ኩሉ ነገር በቃ፣ እንድዒ፣ he's so matured። ናይ መን ደጋፊት ኢኻ ሕጂ? ናይ ኩሎም። ኣይ፣ ከም ዝበልኩኻ እንድዩ፣ ሕጂ ዝሓለፈ እዋን እውን ተዛሪበላ ፈልጥ እየ፣ እዛ ኣጋጣሚ ምናልባት ኣብ ዓይኖም እውን ካልእ ክስታይ ከይህሉ። ኣነ መሰረታዊ ነገር ንዓይ ኣብ ህይወተይ ዘሐጉሰኒ ነገር እታ መንነተይ እንድያ። ኣብ ዝኾነ ሞያ፣ ሞያዊ ብቕዓቱ ዘመስከረ ሰብ፣ ናተይ ዜጋ ዝኾነ ማለት እዩ፣ ኤርትራዊ መንነት ዘለዎ ሰብ ብጣዕሚ እዩ ዘሕብነኒ። ዝኾነ ኣቺቭመንት ዝረኸቦ፣ ኣብ ትምህርቲ ይኹን፣ ኣብ ካልእ ሞያዊ ብቕዓት ይኹን፣ ገለ ይኹን። ዝያዳ ብሽክለታ ሕጂ ዳይሬክት ክሳይ ኣለዎ። እቲ ዕቤት ሲ ከምዚ ግራጁዋል ግዜ ዝወስደልካ ገለ ዘይኮነ፣ ቅልጡፍ እዩ። ኣብኣቶም ኮይኑ ማለት እዩ እምበር፣ ኣብ በዓል ዳንኤል እኳ ኣይነበረን። እዚ ናይ UCI ጉዳይ ምስ መጸ፣ እቲ ዕቤት ቀልጢፉ መጺኡስ፣ ኣብ ስክሪን ነቲ ኣርምስትሮንግ ዝበሃል ሰብኣይ ክንርእየሉ ንውዕልሲ፣ ቢንያም ክንሪኦ ጀሚርና። ገለ ብርሃን ቅዱስ ክንሪኦ ጀሚርና፣ ገለስ ቀሊል ነገር ኣይኮነን። ሕጅስ እታ ባንዴራ ክትረአ ከላ ኣብኡ ገለ ንዓይ ከም ሊድያ እቲ መሰረታዊ ዝመሰጠኒ ነገር ንሱ እዩ። በቃ ኣብ ዝኾነ ኣጋጣሚስ ደይርስዓኒ ነዚኣ ዝበልካያ ክሳይ ክገብራ። I don't know፣ ዝስምዓና ከምዚ ኢንፌሪዮሪቲ ዲኻ ትብሎ? ሽዑ ግን you feel like ዓለም ፈሊጣትና ንሕናስ ገለ ዝብል ስምዒት ዝስምዓካ። Because ማይኖር ሃገር ኢና። ሰብ ኩሉ ግዜ ይቕረ ተበለልካ ደንቆሮ ስለ ዝኾነ ኣይኮነን። ካብ ምሒር ፍትወት ናቱ ክኸስረካ ስለ ዘይደሊ እዩ ክልተ ሰለስተ ዕድል ዝህበካ እምበር ዘይሓስብ ዓሻ ስለ ዝኾነ ኣይኮነን። ግን ተጠንቀቕ፣ ካብ መዓልታት ሓደ መዓልቲ ነዚ ሰብ ተኸሲርካዮ ኣዚኻ ክትጠዓስ ኢኻ። እቲ ዝዓበየ ጣዕሳ ዝገብሮ ኸኣ እቲ ሰብ ኣብ ህይወትካ ካልኣይ ግዜ ክምለስ ዘይምኽኣሉ ጥራይ እዩ። እስኪ ፋሚሊ ንቐጽል ኸዝላ። ምኽንያቱ ኣነ ቱፓክ ሓወይ ዝረኣኽዎ ነገር ኣሎ። ኣነ ንኪሮስ እውን ጽሒፈሉ እየ። ምስ ኪሮስ እውን ስለ ዝረኣኹ ነጊረ እየ ዳይሬክት ማለት እዩ። ኩሉ ነገር ኣዳልው ኢለ እየ ኣነ። በቃ ምሻሎ ሚኒስትሪ ዜና፣ ሚኒስትሪ ፋይናንስ፣ ሚኒስትሪ ገለ ኩሉ ሬዲ ጌርኩሞ ጽንሑ ኢለ እየ። ተረዲኻ ኣለኻ? ንሕና መንፈሳውያን ኣቐዲሙ እግዚኣብሔር ኣምላኽ እውን የርእየና እዩ። ተረዲኻ ኣለኻ? እዚ ሰብ ዘይክኣምን ይኽእል እዩ። ኣነ ይርእየ፣ ናይ ፊቸር የርእየኒ ኣምላኽ። ተረዲኻ ኣለኻ? ስለዚ ኣነ ዝረኣኽዎ ነገር ኣሎ ኣብ ኤርትራ ዓቢ ሰላም ክመጽእ እዩ ሕጂ። እዚኦም ህግደፍ ዝበሃሉ ሻዕብያ ክእለዩ እዮም። ከምኡ ኢለ ኣነ ንኪሮስ ጽሒፈሉ እየ። ኩሉ መራሕቲ ገለመለ ኩሉ መራርጹ ኢሎም እየ። ሚኒስትር ዜና፣ ሚኒስትር ገለመለ ኩሉ ኣዳሊኹሞ ጽንሑ ኢለ እዮም። ዓወት ክበኩም እዩ እግዚኣብሔር ኢለ እዮም። ነበረያ ነበረ ክገብሮ እዩ ታሪኽ ናይ ህግደፍ ኢለ እየ። ህይወት በየናይ ፍልስፍናዊ መንገዲ ኢኻ ትጥምታ? ዋላ ሓንቲ። ኣነ ምስ ጥበብ ሰሎሙን እየ ዝረዳዳእ። ኣብ ትሕቲ ፀሓይ ሓድሽ ነገር የለን ዝብል ሙሉእ እምነት እዩ ዘለኒ። ኣብኡ ዓይነት ናይ ህይወት ስነ ሓሳባት ከ ዝምርኮስ ኣነ። እቲ ዝነበረ ይደጋገም። እቲ ዘሎ ጽባሕ ንግሆ ካልእ ካብኡ ዝሓሸ ይመጽእ። ኣብ ትሕቲ ፀሓይ ሓድሽ ነገር የለን ኣብ ዝብል ነገር እየ ዝኣምን። ህይወት ብምክብባር ንበራ ንሕለፋ። ካልእ እንታይ ሓድሽ ነገር ኣሎ? እንታይ ሓድሽ ዝና ነይሩ ይጠፍእ፣ ሃብቲ ነይሩ ይሓልፍ፣ ኩሉ ነገር ይሓልፍ። እታ ምስታ ተፍቅራ ትፈትዋ በዓልቲ ቤትካ ዝኣተኻዮ ቃል ኪዳን እኮ ሒዝካዮ ኣይትኸይድን፣ ኣብ መቓብር ምሳኻ ትተርፍ። ሓድሽ ነገር የለን። ጉዕዞ ይመጽእ፣ ጉዕዞኻ ይቕጽል። ህይወት ይሓልፍ፣ ብህይወት ከኣ ይትካእ። እዞም ሎሚ ብሽም ሰራዊት፣ ሰራዊት ህዝቢ ኤርትራ ትማሊ ጆኖሳይድ ገይሩ ክሳብ ሎሚ እምበር እንታይ ትማሊ ክሳብ ሎሚ ጆኖሳይድ ገይሩልኩም እንዳበልካ እትኸሶ ዘለኻ ሰራዊት፣ ኣራዊት እዩ ዝበልካዮ ሰራዊት፣ ዓሚፁ ዝበልካዮ ሰራዊት፣ እቲ ብዘይ ሕግን ፍርድን ብዘይ ዓለም ለኻዊ ቤት ፍርድን ብዘይ ገለመለንሲ ጥር ኢልካ ብሓደ መዓልቲ መፂኻ ህፃውንቲ ቆልዑ ዶ ከምዚ ገይሩ ዶ ዝበልካዮ ሰራዊት፣ እቲ ንሞት ዝፈረድካዮ ሰራዊት፣ እቲ ክሃልቕ ኣለዎ ዝበልካዮ ሰራዊት ሎሚ ግምጥል ኢልካ ዶ ሰራዊት ህዝቢ ኤርትራ ትብሎ ኢኻ? ኣብ ኤርትራ ሰራዊት ኢሳያስ እምበር ሰራዊት ህዝቢ ኤርትራ የለን ዝብል ነበረ ኣካል ሕጂ ግምጥል ኢሉ ሰራዊት ህዝቢ ኤርትራ እዩ። ሰራዊት ህዝቢ ኤርትራ ድማ ትሰምዖ ፃውዒት ኩሉ ግዜ ትፈልጥ ኢኻ ፀቢቕካ። ትማሊ ትማሊ ጆኖሳይድ ገይሩ ኢሎም ዝኸሰሱኻ፣ ትማሊ ዓዲ ፅኒቱ፣ ዋ፣ ብምፅናት እኮ እዩ ተኸሲሱ ሰራዊት ኤርትራ። ቀሊል ገበን እኮ ኣይኮነን ፈፂሞም እዞም ሰባት እዚኦም። ጆኖሳይድ ገይሩ ህዝቢ ኤርትራ፣ ኤርትራ ጆኖሳይድ ገይራ። ሰራዊት ኤርትራ ኣብ ትግራይ ኣትዩ፣ ክንድዚ ሰብ ኣህሊኹ፣ ክሳድ ሰብ ሓሪዱ እንዳበልካ፣ እዚ ዘይበሃል ጸለመን እዚ ዘይበሃል ነገርን እኮ እዩ ተገይሩ። ሎሚ ኩሉ ከም ጸሓይ ሓቂ በጣዕጣዕ ኢሉ ምስ ደመቐ፣ ግምጥል ኢልካ ከዓ ሕጂ ምስ ኣብይ ኣሕመድ ኮንካ ንሰራዊት ኤርትራ፣ ኣሕዋትካ ኢና ትብሎ ኣለኻ። ጌጋ እዩ እዚ። ማስብ ጌጋ እዩ። ኣሕዋትካ ደኣ እሞ፣ ዋ፣ ሓውካ ደኣ ኣሕሊፍካ ማለት ሲ፣ እሞ ብዘይገበሮ፣ ብዘይረኣኻዮ፣ ብዘይወዓልካዮ ዶ ኣሕሊፍካ፣ ኣብ ኣደባባይ ዶ ሸይጥካዮ ዲኻ? እ? ከምቲ ንዮሴፍ ድዮም ኣብ መጽሓፍ ቅዱስ ኣሕዋቱ ሸይጦሞ? ንዮሴፍ ዶ የሕዋቱ ይሸጥዎ ናብ መጽሓፍ ቅዱስ? ሓቀይ ንዮሴፍ እንዲ ጋይስ ተዘይተጋግየ። ሸያጥ ኣሕዋቱ እኮ ኢኻ ነርካ ትማሊ። ኣሕዋትካስ እስኪ ፋሚሊ ንቐጽል ኸዝለ። መጀመርታ ግን ሰብስክራይብ እና ላይክ እናገበርኩም ኸዝለ እዚ ቪድዮታት ትቐጽልዎ። ንቐጽል። የለን። ፈቲኻ ጸሊእኻ ከኣኒ፣ ፈቲኻ ጸሊእኻ። እዚ ኣብቲ ስልጣን ዘሎ ብምሉእ ብጅግንነቱ ደምጺ ሓላፍነት እምበር ፈትዩ ከምዚ ትኳቦ ዝሃበ የለን። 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 ስለዚ ክሳብ ኣብ ስልጣን ዘለና ንሕና ንመንግስትና ዝኾነ ሓደ ዓስታኽ ይኹን፣ ብስትኽ ይኹን፣ ፍስትኽ ይኹን መጺኡ ኣንጻር መንግስትና ይኸውን ንሓመድ ነስእኽብል ኣለና። ጨበል ኣይኾንን። ንቕድሚት ወዲ ኣፈወርቂ ንቕድሚት። በቃ። እዚኦም ራብዓይ ጉጅለ በዓል ንሕና ማለት እዩ። ንምንታይ ኢና ንጽምዶ ወይ ነቲ ናይ ኤርትራ ጉዳይ ገለመለስ ንቃወሞ? ሲምፕል። ንሕና ሰላም ንደሊ ኢና። ግን ኣብ ገዛና ሰላም ዘይተገብረ ንጴጥሮስ ኣሲርካ፣ ደቂ ጴጥሮስ ኣጥፊእካ፣ ደቂ ድሩዕ ስደት ኣስፊርካ፣ ኣስቴር ዮሃንስ ኣብ ካርሸለ እንዳበለየት፣ ሰናይት ደበሳይ ምስ ሓዋ ኣብ ትሕቲ ጉድጓድ ኣስፊርካ፣ እንታይ ኣለካ ኢኻ ናብ ስግር ጎረቤት ተማዕዱ ዘለኻ? ናትና ሕቶ ንጽርቲ እያ። ምስ ህዝቢ ትግራይ ክትዕረቕ ይቕረ ክትበሃል ምስ ወያነ ትኽእል ተኾንካ፣ ንምንታይ ኢኻ ኣቦታትና ምስ ኣቦታትና ዕርቂ ክትገብር ዘይከኣልካ? ተጋሩ ደብረጽዮንን፣ ምግበይን ድሕር ነስመራ ክኣትዉ ዝኽእሉ ኮይኖም፣ መስፍን ሓጎስ ነስመራ ኣትዩ ኣብታ ዝተቓለሰላ ሃገር ክነብር ዘይክእል ምኽንያት ስለምንታይ እዩ? ብዛዕባ እዚ ሕጂ ዝነግረኩም ሰብ ክሳዕ መወዳእታ እሞ ስምዕዎ። ኣብ መወዳእታስ እዝስ ንምዃኑ ሰብ ድዩ ዋላስ መንፈስ እዩ ክትብሉ ኢኹም። እስማዒል ዓዚዝ ዝበሃል ታንዛንያዊ እዩ። እዚ ሰብ እዚ ሽዱሽተ ግዜ ሞይቱ ተባሂሉ ሽዱሽተ ግዜ ከኣ ተሲኡ። ሕራይ በታ ቀዳመይቲ ክንጅምር። እታ ቀዳመይቲ ኣብ ስራሕ እናሰርሐ እንከሎ ሓደጋ ስለ ዘጓነፎ ናብ ሕክምና ወሲዶሞ፣ ሓካይም ርእዮሞ፣ በቃ ሞይቱ ኢሎሞ ሓካይም። ሞይቱ ኢሎም ኣረጋጊጾም፣ ሕጂ ኣብቲ መጽንሒ ቦታ ገይሮሞ ማለት እዩ ነቲ ሬሳ። ሕጂ ኣብኡ እንከሎ ተሲኡ። ስድርኡ መጀመርታ ምስ ረኣይዎ ሰንቢዶም፣ መንፈስ ዝረኣዩ መሲልዎም ኣሰንቢድዎም ማለት እዩ። ካልኣይ ግዜ ኸኣ ዓሶ ሓሚሙ ሞይቱ ተባሂሉ ስድርኡ ክቐብርዎ እናተጸበዩ እንከለዉ፣ ናብ መቓብር ክውሰድ እናተጸበዩ እንከለዉ፣ ኣብዚኣ ኸኣ ተሲኡ ኸኣ ንኹሎም ኣሰንቢድዎም። ሳልሳይ ከኣ ሓደጋ መኪና ኣጓኒፍዎ፣ ሕክምና ወሲዶሞ፣ ብሕክምና ርእዮሞ፣ ሓካይም ከም ዝሞተ ኣረጋጊጾም፣ ከምታ ናይ ቀዳመይቲ ከኣ ኣብ መጽንሒ ቦታ ገይሮሞ፣ ካብዚኣ ከኣ ተሲኡ። ናይ ራብዓይ ከኣ ዝገደደ፣ ተመን ነኺስዎ ሞይቱ ተባሂሉ ኣብ ሕክምና ሰለስተ መዓልቲ ኣጽኒሖሞ፣ ሞይቱ ኢሎም ኣረጋጊጾም ማለት እዩ። ኣብኡ ምስ ኣጽንሕዎ ሰለስተ መዓልቲ፣ ናይዚኣ ዝገደደት፣ ዎ ሰብ እዚ ይትስእ ኢሎም ሰለስተ መዓልቲ ምስ ኣጽንሕዎ፣ ኣብ መበል ሳልሳይ መዓልቲ ከኣ ተሲኡ። መበል ሓምሻይ ከኣ ኣብዚ ጉድጓድ ናይ ሽቓቕ፣ ኣብቲ ጉድጓድ ኣትዩ ሞይቱ። እዚኣ ከኣ ሞይቱ ኢሎሞ ማለት እዩ። ክቕበር እናተጸበየ ኣብዚኣ ከኣ ተሲኡ። ብድሕሪኡ እዞም ዓዱ እዚ መንፈስ ክኸውን ኣለዎ፣ ጠንቋሊ ክኸውን ኣለዎ፣ ዝኾነ ጋኔን ኣለዎ ገለ ኢሎም ኣብ ቤት እንከሎ ሓዊ ረኪዖምሉ ኣብኡ ከሎ ከንድድዎ ማለት እዩ። ሞይቱ። ካብዚኣ እውን ተሲኡ። ብጠቕላላ ሰብ እዚ ሽዱሽተ ግዜ ሞይቱ ተባሂሉ፣ ሽዱሽተ ግዜ ከዓ ተሲኡ። ኣብ መወዳእታ በቃ ክግልልዎ ጀሚሮም፣ ካብኡ ክርሕቁ ጀሚሮም። ሕጂ በይኑ እዩ ዝነብር ዘሎ፣ ስራሕ ክረክብ ኣይከኣለን፣ ናብ ሰብ ክሕወስ ኣይከኣለን። ምኽንያቱ ከሰንብዶም ጀሚሩ። ዋ ይመውት ይትስእ፣ ይመውት ይትስእ ተኮይኑ ደኣ እሞ እዚስ ንዓና ከመን ኣሰንብደና ህሉ ኸውን እዩ ሕጂ። ሸላመይቲ ጣጣ ኣብ ቅድሚ ኣምላኽ ወላዲተ እስከ በል። ናይ ብልቢ ዳ ክብረተይ ይሙት እያ፣ ጋሕ ይበል እያ። ቀቲልናኒ ብህይወትና ከለና ክብረተይ ጋሕ ይበላ። ደንጉዩ ከማን እያ፣ ደንጉዩ ከማን ወደደይ ማዓረ። እዚ ፋራ ጣውላ ናይ መወዳእታ ዝዓሸራ ደንጉዩ ከማን ኣብ ቅድሚ ኣምላኽ ደንጉዩ ወደደይ ማዓረ። እዛ ከዛረብ ዘለኻ ንሓንቲ ጠማዓሉ ካን ብህይወተይ ከለኹ ቀቲልኒ ደንጉዩ ከማን ዝዓሸራ ናይ መወዳእታ ኣብ ቅድሚ ኣምላኽ። እዛ ኣበይ እሞ ንክብረተይ ከመይ ኢለ ብቐዳይ ተሓጒሰ ዓይኑን ገለመለን ምስ ኣሕበጥዎ ብኻና እሞ ተቐይራ እንደ ከምኡ እንደ ኢለ ብኻ ብኻ መይቱ ብኻ ኣበይ እሞ እንደ ዝብል ነይረ። ግን ኣምላኽ ኣውፅዎ ብኡ ገሩ እንኳ ሓለፈሉ። ግን ሰላም ረኺብና ካብ ሎሚ ኣይደግማን እዩ። ወደደይ ማዕረ ጠራዕራዕ ምባል ገዲፋ ተረጋጊ ኣረጋጊኦም ወደደይ ማዕረ ቤላ ገይሮም ሰላም ረኺብና ኣለና። ያ ዘድመውት ከማን ንዓና ምስ ሸገረና ነይሩ ኣዋፁለይ ዶ ገለመለ ምስ በለና ጭንቀት ዝኮነና ነይሩ። እምበር ኣበይ እሞ ጋሕ ዘድብላ ቤላ ነይሩ ወደደይ ማዕረ ኣበይ እሞ እያ ዕልው በል እያ። ፋራ ጣውላ ዳ ክመውት ኣሎ እምበር እንታይ ዳ ደልያ ክብረተይ ወደ ዝዓሸራ ሳዊተይ ሳዊተይ። ሎሚ ወዲ ባካሮ ኣይኮነን ዝዛረበካ ዘሎ። ሎሚ ዝዛረበካ ዘሎ ህዝቢ ኤርትራ እዩ። ኢሳያስ ልቢ ተሊካ ህዝቢ ኤርትራ እዩ። ኣነ ምሳኻ ሰሪሐ፣ በሊዐ፣ ደቂሰ ኢሳያስ ብፅቡቕ እየ ዝሓስቦ ነረ ኩሉ ነገር። መጨረሽኡ ግን እዚ ዝረኣኽዎ ኩነታት እዩ። ካብ ሆስፒታል ንኤርትራ ምንፋግ ንዓኻ ምስ ዘይረብሑ ሓካይም ምዃኖም ይፈለጥ ኣይፈለጥ ብዘየገድስ ዘይከውን ፕሮጀክትታት፣ ተመሳሳሊ ፕሮጀክትታት ኣምፂኻ ዘታለልካ ሰብ ኢኻ። እዚ ንዓይ ኣሕሚሙኒ ኢሳያስ። ኣነ ትዕዝብቲ ዘይነበረኒ ከይመስለካ ከምኡ ክትብለኒ ከለኻ። ገዚፍ ከምቲ ስኻ ኢልካ ትፅውዖኒ ሓደ ነገር ገዚፍ ትዕዝብቲ የሕዲረ። እቲ ቃል እቲ እውን ምናልባት ኣብ ልበይ መዋእሉ ተሰሪፁ ክነብር እዩ። እቲ እዚ ሆስፒታል እዚ ይስራሕን እዩ፣ እዚ ረብሓ ንህዝቢ ኤርትራ ኣይትግበርን እዩ ክትብለኒ ከለኻ ዝተሰማዓኒ ሓዘን እዚ ክብለካ ኣይክእልን እየ። ካብኡ እየ ድብገስ። ካብታ ሽዓ መዓልቲ ካብኡ እየ ተበጊሰ ኣነ ኣብዚ በፂሐ ዘለኹ። እዚ ጥራሕ ኣይኮነን፣ ክንደይ ፕሮጀክትታት ካልእ ነሩ ኢሳያስ፣ ንስኻ ትፈልጦ ኢኻ። ንኹሉ ብሸለልትነት ኢኻ ትሪኦ። ህዝቢ ኤርትራ ክሕጎስ ደሊኻ ኣይትፈልጥን ኢኻ ኢሳያስ። ህዝቢ ክሕጎስ መዓስ ኮይነ ድሰርሕ ድበልካኒ መዓልቲ እውን ኣሎ። እዚ ንተንቲኑ ድመምዮን ሰብ ተረኺቡ ኣዝዩ ዘሐጉስን ዘንብዕን እዩ። ህዝቢ ኤርትራ ብኸምዚ ኮንካን ክትከፍሎ ዝግብኣካ ነሩ ኢሳያስ። ብኻሊእ ኢኻ ክትከፍሎ ዝግብኣካ ነሩ። ብጽቡቕ ሞያ፣ ብግብሪ፣ ብሰላም፣ በገባብ፣ ብፍትሒ ክትምልሸሉ እዩ ነርካ። ብምዕባለ ሃገር፣ ንደቃ ምምሃር ንኤርትራ እዩ ነርካ። እምበር ንደቃ ብምቕታል፣ ንደቃ ብምእሳር፣ ንደቃ ብምጥፋእ ኣይኮነን መልእኽትኻ ነሩ። እንታይ ደኣ ከመይ ገይራ ትብልጽግ ኤርትራ፣ ከመይ ገይራ ኤርትራ ምስ ጎረባብታ ብሰላም ትነብር እዩ ልኢኹካ። ንስኻ ግን ምስ መን ደየባእስካና ኢሳያስ? ምስቶም ፈተውትና ደቂ ሱዳን፣ እዞም ብሰላም ደሕልፉናን ደእትዉናን ዝነበሩ ንሜዳ፣ እዞም ዘቐምጡና ነበሩ፣ እዞም ማይ ደስዩና ነበሩ፣ ነዚኦም መጀመርያ ነዚኦም ኣዋጊእኻና ኢሳያስ። እሺ ፋሚሊ፣ ንሎማዓንቲ ዝሓዝኹም ቪድዮታት እዚኦም መስሉ ነይሮም። ኣብ ቀጻሊ ብልገራርሙና ትኩሳት ሓደሽቲ ዝኾኑ ቪድዮታት ሒዘልኩም ክምለስ እየ። እስካዕ ሽዑ ግን ሰብስክራይብ እና ላይክ እናገበርኩም ናዚ ቻናል እዚ ቤተሰብ ምዃን ከይትርስዑ። Peace out.